ኦኬ፣ ታንክ ዩ ኣቶ ጎይትኦም። እዎ፣ ከምዚ ዝበልኩሞ ገለ ምንቅስቃሳት ውድባት ሓተትክዎን እውን እቲ ዝምድና እንዳላሕለሐ ከም ዝኸደ እዩ። ሓደሽቲ ትግራይ ትግርኝ ዝብላ ገለ ማለት ቁማል ናይ ፖለቲካ ሓቂፉ ዘሎ ብዝያዳ ዝንቀሳቀሳ ዘለዋ እምበር እቲ ቅድሚ ሕጂ ዝነበረ ዝምድናታት ልሕልሕ ከም ዘሎ ከም ዝበልኩሞ እቲ ጥራሕ ዘይኮና ካልኦት ውድባት እውን ዝምድናታት ከም ዝላሕልሐ ገሊአን ጠቕሊለን ከም ዝዓፀዋ እውን ዝዛረባ ኣለዋ። እዛ ናይ መጨረሽታ ሕቶ ቅድሚ ምቕራበይ፣ ኢቲቢካ ኣይትሓርቁን ኢኹም። ዝኾነ ዓይነት ሕቶ ቀርበኩም ከሎ፣ I don't know why ትሓርቁ ትብሉ ቁሩብ። ኣይትሓርቁን ኢኹም፣ ኣይተንጨርጭሩን። ካልኦት ኣባላት ናይ ካልኦት ውድባት ወይ ምንቅስቃሳትና ዝብላ። ሕጂ ኣብዚ እዋን እዚ ለውጢ መፂኡ ኢቲቢቲ፣ ብቕዓታ ገለ መሓበርኩምና ዶ? ፖስት ናይ ኤርትራ እንታይ፣ ክንደይ ዓይነት ፖስት ክትሕዝ ምኽኣለት ነይራ? ኣብቲ ሚኒስተሪያል ፖስት ወይ ከዓ መንግስቲ፣ ግዝያዊ መንግስቲ ዓቕማ እንታይ ይመስል? መሪሕነት ናይ ኢፒዲፒ ኣብዚ እዋን እዚ? ወይሲ ኖ ካልኦት ውድባት ከድልያን እየን፣ ተመሓድር በሃሊት ደረጃ ዓቕማ እንታይ ይመስል ኣብዚ እዋን እዚ በፂሓቶ ዘላ ምበልኩምና ኣቶ ጎይትኦም? የቐንየለይ፣ ክብረት ሃብካ። I think መብዛሕትኡ ግዜ ኣብ ዕድመይ ምሉእ ሲ ሕርቃን እቲ ክትብሎ ትኽእል ምስ ተወድኣካ ጥራይ ኢኻ ትሓርቕ ዝብል ኣፍልጦ እዩ ዘለኒ። ሕጂ ሓደ ካብ ብቕዓታት ኢልካ ትገልጾ ከዓ ብቕኑዕ ንቕኑዕ ነገር ቅኑዕ ተረድኦ ከተረድእ እንድሕር ክትኽእል ኮይንካ ዘሕርቕ ነገር የብልካን። ድሓር ከዓ ሓንሳእ ሓንሳእ ንጋገ ኮይንና እምበር ኩልና ነቲ ስርዓት ዝደገፈን ምእንቲ ኤርትራ ኢሉ ነቲ ስርዓት ዝተፃረረን ምእንቲ ህግደፍ እናደገፍካ ስውኣት ትዝክር፣ ህግደፍ ተፃሪርካ ስውኣት ዘሕርቕ ነገር ክኸውን ኣይግብኦን እዩ። እቲ ሪያሊስቲክ ነገር ግን ከዓ ነቲ ክትዛተ ክትራኸብ እውን ዝኽልክል ስርዓት ስለ ዝኾነ ኣብኡ እዩ እቲ ፀገም ዝመፅእ። By the way፣ እዚ ኢፒዲፒ እዚ ቀልዓል ኣብ ምርጫ ክኸውን እንከሎ እውን ዳሕራይ ከይስዕበና እናፈራህኩ፣ እዚ ቀልዓለም ዝመልኦ ኣንነት ቢግ ኣይ ዝበሃል ነገር ከየጓንፍ እሞ ምስ ካልኦት ዘለና ዝምድናታት ቅድሚ ሕጂ ሃስዩና ብድሕሪ ሕጂ ከዓ ከይሃስየና ክፈርህ እንተዘይኮይነ፣ ዋላ ካልእ ሽም ካልእ ውደባ እንተገይሩ እዚ ዓቕሚ እዚ ኣብ ዝኾነ ይኹን እዋን ህዝቢ ኤርትራ ማለት እየ፣ ዋላ ንኢፒዲፒ ገዲፉ ካልእ ውደባ እንተገበረ ነዚ ዓቕሚ እዚ ብዘየሳትፍ ነዚ ዓቕሚ እዚ ብዝንሕፍ ወይ እውን ተርኡ ዘይወስድ ናይ ሓንጎል ዓቕሚ ጥራይ ዘይኮነ መዓት እዚ ዘይብሉ ዓቕምታት ዘለዎም ኣለዉ። ካብ ልዕሊኦም ልዕሊ እዞም ኣብ ኢፒ ዘለዉ ምሁራት እውን ንፈልጥ እየ። ግን ከዓ ተጠርኒፉ ንዴሞክራሲ ካብ A to Z ከመይ ገይራ እያ ክትዕቆብ ትኽእል እናመሃረን እናደልደለን እናተመኮረን ዝመፀ ስለ ዝኾነ፣ ሃገር ብህዝቢ እዩ ለውጢ ዝመፅእ። ሃገር ብህዝቢ እዩ ህላውነቱ ዘረጋግፅ፣ ብተሳትፎ ህዝቢ። ንህዝቢ ከሳትፍ ብቕዓት ዘለዎ፣ ክመርሕ ብቕዓት ዘለዎ፣ ፕራክቲካሊ ነቲ ስራሕ እንታይ እዩ ክኸውን ዘለዎ ክሰርሖን ክመሃሮን ፕራክቲስ ክገብሮን ስለ ዝፀንሐ እዚ ኩሉ ዓመታት ማለት እዩ። ግደፎ፣ ገሊኦም 72 73 ንሜዳ ምስ ወፁ ክሳብ ሕጂ ንኤርትራ ዘይተመልሱ እዮም። ዋላ እኳ ብተመክሮ ቅድሚኦም ዝፀንሑ ዋላ እንተለውዎም። ሕጂ እዚ ጉዕዞ እዚ እቲ ኣብ ሜዳ እንከለና ጥራይ ዝፈለጥናዮ ዘይኮነስ፣ ዋላ ስደት እውን ምስ ከድና ኣብ ንነብሮ ሃገራት ከመይ ገይሮም ንጉዳያት ይርእይዎ፣ ከመይ ገይሮም ከዓ ንጉዳያት ይፈትሕዎ፣ እዚ ዘይብሉ ዓቕምታት እናደልደለ ዝመፀ ኣባል ዘለዎ ውድብ እዩ። ብተግባር ዝሰርሖ ዘሎ ስለ ዝኾነ ኣይክእሎን እዩ ዝብል ሚዛን የብለይን። ግን ከዓ ሓድነትን ብዙሕነትን ህልውና ናይ ካልኦትን ብእምነት ብቕንዕና ከም መርሆ ጠሚቱ ዝኸይድ፣ እቲ ባሎትስ ናይ ምርጫ ደኣ እዩ ዝውስኖ እምበር፣ ሓደ በይኑ ውድብ እዚ ጥራይ እዩ ክመርሕ ዝኽእል ዝብል እምንቶ እናጥፍአ ዝተጓዓዘ ሰልፊ እዩ። ብስርዓት ብሕጊ ከም ካልኦት ስልጣን ክረክብ እንተዘይኮይኑ፣ እዚ ዝለዓለ ዓቕሚ ዘለዎ እሞ ንሱ ጥራይ ክኸውን ኣለዎ ዝብል እምንቶ ዘለዎ ዘይብሉ ካድር ወይ ከዓ እንተልዮም፣ ንኩሉ ወኪልካ ትዛረብ ኮንካ ግን ከምኡ ዘይንብል ካድራት ብዙሓት ዘለዎ፣ ንሱ እውን ከምኡ ዝኣምን ሰልፊ ምዃኑ እየ ዝፈልጥ። I think ኣኽላ መስለኒ። የቐንየለይ ከዓ ስለ ትሕቶኻ፣ ኣገዳሲ ሕቶታት እዩ። ኦኬ፣ ታንክ ዩ ኣቶ ጎይቶም፣ የቐንየለይ ነቲ ህዱእ መልስኹም። እስከ ናብ ገዛ፣ ካብ ገዛ ሕቶታት ክንቅበል ኣብ መንጎ መንጎ። ንጉስ ሰላም ኣለኻ ዲኻ? ንጉስ ሰላም እንተዘይተጋገ። ታንክ ዩ ኣቶ ጎይቶም። ንጉስ ሰላም ኣለኻ ዶ? ኣውፅኣቶ ድያ ዋላ? ምልክት ሃበኒ እስከ ንጉስ ሰላም ኣብ ገዛ እንተለኻ። ንጉስ ሰላም፣ ደሓን ምስ ተመለስካ። ኦኬ፣ ኣለኻ። ኢድካ ኣውሪድካ ኣለኻ። ኮምፒውተር ድያ ኣውሪድካ መፂኻ? ኦኬ፣ ጎ ኦን ንጉስ ሰላም። ሰላም ሰላም ኩልኩም ገዛ። ቴንክ ዩ ጋሻና፣ ብጣዕሚ ጽቡቅ ክስታያት ኣስተምህሮ እዩ። ብዛዕባ ፐርሰናሊ እውን ሓደ ብሩህ ሰብ እዩ። ናተይ ሕቶ ግን፣ ኣነ ነፃ ከም ኣባልነት ዘይብለይ ጥራሕ ዝሰምዖ ብዛዕባ EPDP ብመሪሕነት ኣካል ገሊኦም ምናልባት በቲ ሕሉፍ ታሪክ ናይቲ ሰውራ ፅባሕ ኣብ ንዝግበር ናይቲ ሕሉፍ ታሪክ ፍትሒ ንምርካብ ብገበን እውን ክሕተቱ ዝኽእሉ ወይ ቀጥታ ወይ ተዘዋዋሪ ኣብኡ ተኣኻኺቦም ከም ፖለቲካዊ ሓይሊ ኮይኖም ስጋብ ኣሪጎም ዝሞቱ ንኸይሕተቱ ዝተጠራነፉ እዮም ዝብል ጥርጣረ ብኸመይ ትሪኦ? እቲ ሓደ ንምንታይ ኣብ ማሕበራዊ ሰላም ፍትሒ ዝኽእል ሰብ ገለገለ ሰብ ምስውኡ ዘይተቆፅረ እውን ዝጠፍአ ሰብ ብዙሕ ነገራት ስለ ዘሎ ዝደሊ ሰብ ብሕጋዊ ጉዳይ ቀጥታ ንዝጠጠሮ ወይ ድማ ንዝሰምዖ ነገር በዓል እዚ ተሳተፍቲ እዮም ተተባሂሉ ኣብ EPDP ንስኻትኩም ምናልባት ኣምነስቲ ሂብኩሞም ትኾኑ፣ ግን ፅባሕ ንግሆ ኣብ ንስኻትኩም ሓላፊ ክኸውን ናብ ፖለቲካዊ ክሰልጣን ክሕዝ ክትብሎ ኣብቲ ዓዲ ክኽሰስ ብገበን ፅቡቅ ስለ ዘይኮነስ እዚስ ከመይ ተሓሲቡሉ፣ ከመይ ካብ ከምዚ ዓይነት ተሓታትነት ነፃ ዲኹም፣ ነፃ ኮይንኩም ሲ ክትቀርቡ እቶም ኣባላታትኩም ሲ በቲ ዝሕሉፍ ታሪኮም ተሓተት እንተኮይኖም ነፃ ኮይኖም ድሓን ንሕና ዲስፕሊን እዩ ኣብቲ ዓዲ እቲ ዝገበርናዮ ነገር እውን ንቕበሎ፣ ዝኣዘዘና ከዓ ይሕተተሉ እዩ ዝበሃል። መቸም ኣብ ወተሃደራዊ ስርዓት ኩሉ ሻዕ እቲ ላዕሊ እዩ፣ እቲ ቁንጮ እዩ ዝሕተት እቲ ላዕሊ። ያ፣ ስለዚ ቅሩብነትኩም እቶም ኤክስ ተጋደልቲ ብኩሉ ወገን ብጀብሃ እውን ይኹን ብህዝባዊ ግንባር ብኣኻትኩም ወገን ሕጂ እስከ ሓትት ማይክ ፍሪ። I think ዘይበሃል ወይ ብዙሕ ነገር ክበሃል ይከኣል እንድዩ። ንሕና ናይ ኩልና ናይ ሓባር ጸላኢ ኣብ ኤርትራ፣ ንኤርትራን ንህዝቢ ኤርትራን ኣብ ሓደጋ ዘእቱ ስርዓት ንርኢ ኣለና። ኣብ ዓድና ከዓ ፍትሒ፣ ሕጊ ዝኾነ ይኹን የለን። ኣብዚ ዲያስፖራ ኮይንና ከዓ ነንሓድሕድና ኣጻብዕና ዊጥ ኣቢልና ኣነ ብዛዕባ ከምዚ ሰሚዐ እፈልጥ፣ ብዛዕባ ከምዚ ሰሚዐ እፈልጥ ክንብል ንኽእል እምበር፣ እቲ ሕጊ ዋላ ኣብ ኤርትራ ኣብዚ ዘለናዮ ይኹን ዋላ ኣብ ኤርትራ ንሓዋሩ ሓደ ክሱስ ክሳብ ገበነኛ ምዃኑ ዝረጋገጽ ኣብ ሕጊ ቀሪቡ ንጹህ እዩ። ኖርማል እዩ ክጥርጠር። ንገሊኦም እውን ንገሌና እውን ዝተረጋገጸ ገበናት ክጓነፍ ኣጋጥሚ ክኸውን፣ ግን ከኣ ክንብርኩት ከይንብርኩት ኣብ ማይ ዘለዎ ቅድም ንብጻሕ። ክንክሰስ ኣብ ሕጊ ዘለዎ ባይታ ቅድም ንርገጽ። ሽዕኡ እቲ ጉዳይ ቀሊል እዩ ክኸውን። ኣብ ሕጊ ዘይብሉ ግን ሕጂ መናውሒ ዕድመ እዚ ገበነኛ ስርዓት ጥራይ እዩ ከገልግል እምበር መፍትሒ ይሰርሕ እዩ ይምልሸልና እዩ ማለት ኣይኮነን። እንድሕር መፅያ ኣካትዒ ነገር ኣይኮነን። እዚ ፍሉጥ ጌርና ንውሰዶ። ገበን ኣብ ልዕሊ ኤርትራውያን ገይሩ ብፍርዲ ብሕጊ ዘይሕተት ክህልወና ኣይግብኦን እዩ። ካብ ዝለዓለ ክሳብ ዝተሓተ። የቐንየለይ። ሰላም ከዓ። ኦኬ፣ ታንክ ዩ። የቐንየልና፣ የቐንየልና። ሳሙኤል 32 ኦሪስ። ኦኬ። ይስማዕ ኣለኹ? እወ፣ ስማዕ ኣለኹ። ይስማዕ ኣለኹ? ሰላም፣ ሰላም። ሕራይ፣ ንኩሎም ሰላም። ሕቶ ቀርባ ደልየ ዘለኹ፣ መጀመርታ ከይትል ኣቐዲመ ክሓቶ ደልየ ዘለኹ ማለት እዩ። ኣባልኩም ድዩ መስፍን ሓጎስ ሞ ኣብ ናቶም ተሳቲፈ ስለ ዝፈልጥ፣ ካብቲ ዝሰምዖ ነበርኩ ኣብ ኣኼባስ ክሓት ዘይተተግበረ ዝብሉና ነበሩ። ከይጋገመ እንትን ኣባልኩም ድዩ ኣባልኩም እሞ መስፍን ሓጎስ ሽዑ ክዛረብ ዝሓሰብኩ። ሓፃር ሕቶ እያ፣ ደሓን ውረዶ ሻና ክምልሰልካ እዩ። ኦኬ፣ ደሓን። ኣብዛ ሰዓት እዚኣ ኣባል፣ ሶሪ፣ ኣብዛ ሰዓት እዚኣ ኣባልና ኣይኮነን። ኣባልና ኮይኑ፣ ኣባልና ኮይኑ እዚ ዘይብልዎ ናእዳን ምስ መጎሳን ክንህብ ግን ውዒልና ኢና። የቐንየለይ። እወ፣ ሕጂ ንምንታይ መሲልካ፣ ቅድሚ 8 ዓመት ኣብዚ ዝነብረሉ ከተማ ናይ ውሽጢ ስርሓትና እሱ ሒዝዎ ኣሎ ኢሎም ብተደጋጋሚ ኣብ ኣኼባ ይገልፅዎ ነይሮም። 8 ዓመት ግን በዚ እንድሕር ኣባልኩም ነይሩ ዋላ እውን ኣብዚ 8 ዓመት ቅድም ዋላ ሕጂ ተዘይሃለዎ ማለት እዩ። ኣብዚያ ዝነብረላ ከተማ ሲያትል ናይ ውሽጢ ርክባትና ኣዚና ንሰርሕ ኣለና ይብሉና ስለ ዝነበሩ፣ ህዝብና ከዓኒ ኣብ ተግባር ስለ ዝኣምን፣ ብቓላት ጥራሕ እንዳተዓሸወ፣ ኩለን ውድባት ብቓላት ጥራሕ ስለ ዘይደሊ፣ ኣብ ተግባር ስለ ዝደሊ እቲ ህዝብና ተግባር ስለ ዝስእን ዘሎ እዩ እቲ ዝደኸም ዘሎ ምንቅስቃስ ዝብል ርእይቶ ኣለና። ኣብ ተግባር ከ እንታይ ማለትሲ በቲ ቅድሚ ሕጂ ቅድሚ 8 ዓመት ዝሰማዕክዎ ናታትኩም ኣኼባ፣ ወላ ሓንቲ ከዓኒ እቲ ለውጥታት እዚ ኩሉ ግዜስ ንሰርሕ ኣለና፣ ንሰርሕ ኣለና እየን ዝብላካ ኩለን ውድባት። ግን ፋክት እዩ ዝደሊ ህዝብና እሞኒ ኣብዚ ስታይ ክትብለና ትኽእል? I think እታ ሕቶ ምስ ኣቶ ክቡር ተቓላሳይ መስፍን ሓጎስ ዝተተሓሓዘ ስለ ዝነበረት ተወዲኣ ኮይኑ ሰሚዕኒ ነይሩ የለና ንስበልና። EPDP ኣብ ውሽጢ ኤርትራ ኣላ ድያ የላን ዝብል ሕቶ ዋላ እንተዝህሉ እውን ኣብዚ ኣይምኣወጅክዎን ሎሚ። Of course፣ ምህላው ማለት እንታይ ዲግሪ፣ እንታይ ዓቐን ኣለዎ ገለመለ ኣዛረቢ ክኸውን ይኽእል። ኣብ ውሽጢ ሰብ ዘይብሉ፣ ክልተ ዝራኸቡ፣ በቲ ከዓ ክልተ ዝራኸቡ ግን ከዓ ነንሓድሕዶም ክራኸቡ ዘይተፍቅድ ሃዋህው። 10 ሃልዮም ኻስ 10ኦም ዘይፋለጡ ግን ከዓ በቢ መጥመሪ ሓደ ምስ ኣብ ስዑድያ ዘሎ ዝራኸብ፣ እቲ ካልኣይ ምስ ጀርመን ዘሎ ዝራኸብ ክኸውን ከም ዝኽእል ስእሊ እየ ዝዛረብ ዘለኹ። ክኸውን ከም ዝኽእል ምስቲ ናይ ጸጥታዊ ኩነታት ኣብ ዓድና ፍሉጥ ገይሩ ሰብ ኣተሃላልዋ እንታይ ንኽትገብር፣ እንታይ ማለት እዩ እቲ ኣተሃላልዋ? ሸውዓተ ዝኣባላታ ጉጅለታትካ ዶ የብላን እናልካ ዲኻ ክትገልጾ? ናይ ውሽጢ ኤርትራ ናይ ጸጥታዊ ነገር ስለ ዝኾነ፣ ሓደ ዝኾነ ይኹን ኤርትራዊ ኣብ ኤርትራ ሰብ የብለይን፣ ዝራኸቦ የብለይን፣ ምኒን ዝብል እሞ ኣነ ዝልእኮ የብለይን ገለ ዝበሃል ነገር የለን። ወድብ ኮይንካስ ይትረፍ ኩልና ኣታ እንታይ ኮንኩም፣ ኣታ እንታይ እንተግበርና እዚ ክትገብሩ ትኽእሉ ክንብል ንኽእል ሰባት ኢና ብቑዓት። ዝሓመሙ፣ ዝሓረቑ፣ እንታይ ገበርና ይሓይሽ ዝብሉ ኣዲኡ ትቑፀር። ሕጂ በዚ መልክዕ እዚ እንተሪኢኻዮ ዝኾነ ይኹን ውድብ ኣብ ውሽጢ ኔትወርክ ወይ ርክብ ዝምድና የብሉን ክትብል ኣነ ኣይምደፈርኩን። ኣብ ተግባር እዩ ትብል ከዓ እንታይ እዩ ክገብር ፅበዮ? ፈዳኢን ኮይኑ ምቕታል ተጀሚሩ እታ ላስት ትግበር ነገር እያ እዚኣ። እታ ናይ መወዳእታ ሰዓት እያ። ኣብኣ እንተበፂሕና እሞ ምስክርነት እውን ኣይሓትትኒ፣ ኣብ ሕቶ እውን ኣይምኣተኻን። ሕጂ እቲ ጥርዚ ላስት ክግበር ዘለዎ ነገር ገለ እንድሕሪ ዝዛረብ ኣልዩ ሰብ ገና ኣይተበፅሐን። ኔትወርክ ስርርዕ ሰብ ምርካብ ገለ ትገብር ዲኻ ኣይትገብርን፣ ግን ነዚ እንድሕሪ ዘይገይሩ ውድብ ደኣ እሞ ብዙሕ ፀገም ኣለዎ። ወይ ነዚ ሓሊኑ ፕላን ኣውፂኡ ዘይፅዕር እንተኮይኑ። ስለዚ ንፁር ተግባራዊ ገለ ዝብልዎ መልሲ ከምታ ንስኻ ትደልያ ዘለኻ ከምዘይብላ እየ ዝፈልጥ ኣነ። እቲ ኮመን ሰንስ እናተጠቐምና እንዓግበሉን እንምልሸሉን እምበር ከምቲ ትማሊ ኣብ ውሽጢ ምህላው ከርእየካ ቦምባ ዝድርቢ ኣይተረዳኻንን። ሕቶይ ኣይተረዳኻንን። ኣለኩም የብልኩምን ንክፈልጥ ደለይኩም ከም ተቓላሳይ እውን ኣነ ሕልና ኣለኒ። ግን ቅድሚ 8 ዓመት ኣብ ናትኩም ኣብ ከተማ ሲያትል ያኔ ክልተ ግዜ ኢኻ ተኸታቲሉ። ሕጂ ናይ ካልእ ውድብ ከይኮን ከይጋገ ሓቲተካ መስፍን ሓጎስ። እሳቶም ግን እሱ ሒዝዎ ኣሎ እቲ ስራሕ ይብሉና ስለ ዝነበሩ ንክፈልጥ ኢለ ብዛዕባ ክፈልጥ ክብለካ ደልየ ኣይኮንኩን። ግን ንሰርሕ ኣለና ይብሉኻ። ተረዲካ ኣሎ? እቲ ስራሕ ዘይረአ ኤዳ ዝብል ዘለኹ እምበር ኣለኩም ዶ የብልኩምን ከስምዕ ደልየ ኣይኮንኩን። ንሰርሕ ኣለና ይብለካ እዩ እቲ ውድብ። ግን ሓደ ለውጢ ዘይትርኢ። ኣነ ሕፅር ዝበለ ለውጥታት ነይንርኢ ኮይንና እዩ ዳ እቲ ሕቶይ እምበር ኣለኩም ዶ የብልኩምን ኣይኮነን እቲ ብደረቑ እቲ ሕቶ። ንሰርሕ ኣለና ንብልካ ስራሕ ግን ዘይትርኢ። እዚኣ እያ እታ ናተይ ሕቶ። ሳሙኤል ወደይ ወይ ሓወይ፣ ስራሕ ነዞም ኣብዚ ዘለና ክንደይ ኣቢልና ኢና ንኸውን እንተተሓተና፣ ስራሕ እንታይ ማለት እያ? እታ ቃል ንባዕላ ኩልና በበይንና መልሲ ምረኸብካ፣ መብዛሕትና ዋላ ሓደ እንተኾነ። ስራሕ ፊዚካል እትርእዮ እትድህስሶ ነገር እዩ። እንዛረቦ ዘለና ከዓ ጸጥታዊ እዩ። ሕጂ እታ ቀዳመይቲ ኣቶ መስፍን ሓጎስ ናይ ውሽጢ ሒዞም እንድሕር ነይሮም ንዝግደፍ ገዲፎም ወይ ሒዞሞ ከይዶም ኣለዉ። ምስቲ EPDP የለውን። እዚኣ ሓንቲ እያ። እቲ EPDP ከዓ ኔትወርክ ወይ ዝምድና ኣለዎ ዶ የብሉን? ኣነ የብሉን ዝብል ሚዛን የብለይን። ሚዛን እንተዘይኮይኑ ክንድዚ ስሩዓት ኣብ ዘለውና፣ ክንድዚ ስሩዓት ኣብ ዘለውና ኢልካ ዘይንገር፣ ዋላ ንኣባል ኣጸቢቑ ሃይሊ ታሽም እንተዘይኮይኑ ዘይንገር ነገር ምዃኑ እየ ዝፈልጥ። ሕጂ እታ ስራሕ፣ ተግባራዊ ስራሕ ትብል መግለጺ ይደልየላ እየ ኣነ። ናተይ መግለጺ እንተኮይኑ ግን እታ ስራሕ ትብል ኩሉ ዝርእያ፣ ገለ ጠቂዕካ ትሓድር፣ ገለ ፈንጂ ጌርካ ደርቢኻ ትወፅእ፣ እዚታት እዩ እቲ ተግባር ስራሕ ዝበሃል መብዛሕትኡ ሰብ ዝርድኦ። ብናዕቢ፣ ብሓይሊ ህዝቢ፣ ብእምቢ ምባል ዝቃለስ፣ እታ ላስት ሚኒት ምናልባት ንኸይትኸውን እውን መረፅኩ፣ ብኢድና ክንሕዞም መረፅኩ፣ ግን እታ ላስት ሚኒት ክትከውን ዘለዋ ነገር እናማዕበለ እናማዕበለ ኣብ ጥርዙ ክበፅሕ እንከሎ እቲ ቃልስኻ ዝመፅእ ነገር ከዓ ሎሚ ኮንካን ክትርእዮ ይኣኽላ። Thank you. ኦኬ፣ ታንክ ዩ፣ ታንክ ዩ ኣቶ ጎይቶም። ካርሎስ፣ I think ካርሎስ ኢኻ ዘለኻ ኣብ ሬድዮ። ኦኬ፣ ታንክ ዩ፣ ታንክ ዩ ሃይለ መንእሰይ፣ ታንክ ዩ ኳጋይ። ናተይ ሕቶታት እንታይ እየን? ካብ ክትገልጾ ዝጸናሕካ ውድብኩም ብፍላይ፣ ኤኒወይ፣ ብቀዳምነት ኣብ ስርዓት ይኹን ኣብ ደንበ ተቃውሞ ሓቂ ተተዛሪብካ ከም ዘይትፍቶ ርዱእ እዩ። ኣብ ጉዕዞና ንሪኦ ዘለና ክስተያት እዩ። ክትገልጽ ከለኻ ከም ናይ ሓድነት ቻምፒዮን ጌርካ ንEPDP ወይ ክትገልጾ ጸኒሕካ እሞኒ፣ ኣብዚ ኩሉ ናይ ደንበ ተቃውሞ ዘሎ ሽግራት፣ ካብቲ ሓደ ዘይሳተፍ ጸጉዒ ሒዙ ናቱ ጥራይ መገዲ ዝኸይድ EPDP ይመስለኒ። ኣብተ ናይ ሓድነት እንታይ ግደታ ትፃወት፣ ኩሉ ብቃልሲ ምሳኹም ዝመፀ እዩ። ብተመክሮ እውን ዓይኑ ዝሪኦ ዘሎ ነገራት ስለ ዝኾነ፣ ደሓን ትዕዝብቲ ህዝቢ ተገደፍናሉ ይሓይሽ። ሕጂ እታ ናተይ ሕቶ እንታይ እያ? ቀዳምነት ብዛዕባ ናይ መንእሰያት ክትገልፅ ከለኻ መንእሰያት ኣብ ደንበ ተቃውሞ ንኸይሳተፉ እቲ ቀንዲ ሽግር ዝኾነ ኣገባብ ኣተሃላልዋ ደንበ ተቃውሞ ምዃኑ ዝከሓድ ኣይኮነን። ስለዚ እቲ ናይ መንእሰያት ደንበ ተቃውሞ ኣትራክት ይኮነ ንመንእሰያት ማለት እዩ፣ ደንበ ተቃውሞ ብሓፈሽኡ። ስለዚ ክንዲ ንመንእሰያት ብለይም ክስታይ ምግባር እቲ ኣገባብ ኣካያይዳኹም ናይ ደንበ ተቃውሞ ንዑ ብለይም ተተገበረ ዶ ይሓይሽን ይብል ሓንቲ። ካልኣይቲ እንታይ እያ እታ ሕቶይ? ሕጂ ውድብ ስለ ዘለኹም ፅባሕ ንግሆ እስከ ስርዓት ብዝኾነ ይኹን መገዲ ይኺድ ኣውቶማቲካሊ ውድብ ክትኮኑ ዲኹም ትፅበዩ ክትመርሑ፣ ዋላስ እቲ ስልጣን ንህዝቢ ኢኹም ከተረክቦ? ንህዝቢ ነረክቦ ዝብል እንተ ደኣ ሃልዩ እንታይ ደኣ እሞ ሕጂ ነንበይንኩም ዘቃልስ? እዚአን ክትምልሰለይ የቐንየለይ። ሎክ ክገብራ ኢለ ፅዒረስ ሎክ ኣይኮነትን ነይራ፣ ይቕሬታ። እታ ቀዳመይቲ ቻምፒዮን ናይ ሓድነት ክተምስሎ ፀኒሕካ እሞ ምስቶም ካልኦት ናይ ምስራሕ ዝነበረኩም ግደ ግን ንበይንኹም ተወሲንኩም ዝተረፍኩምሉ ግዜ ይፈልጥ እየ ኢልካ ሓንቲ። ካልኣይቲ ከዓ ንዓ መጀመርያ I think ብገለ ሸነኻት ትሰማማዕ እየ ምሳኻ። ኣብቲ ኣየዋፅእን እዩ፣ ኣይቅኑዕን እዩ፣ ኣገባብ ተጋግዩ ኣሎ ዝበለሉ እዋን ስታንድ ምውሳዱ ካብ ዘኹርዕ ነገር እዩ። እቲ ስታንድ እቲ ዝወሰደሉ ምኽንያታት ዘይረብሕ ኮይኑ፣ እቲ ምትእኽኻባት ከዓ ብዙሓት ስለ ዝኾኑ ናቶም ኣብ ገለ ስጉምቲ ተሳጊሩ ተዝኸውን EPTP ሕንኪብ ክብል ኣብቲ ባጎኒ ቀሊል ምኾነ ነይሩ። EPDP ስለ ዘይተሳተፈ እንድሕር ዘይተዓዊቶም እሞ EPDP ዝበሎ ከዓ ክመዝንዎ ነይርዎም። ኣነ ይኮንኩን ስለ ዘይተሳተፈ ዝብል ዘለኹ፣ ግን ከዓ EPDP ኖ፣ እዚ ኣገባብ እዚ ጌጋ ኣሎ፣ እዚ ኣየዋፅእን እዩ ምስ በለ ኣብ ክንዲ ፎርጌት ደም ዝብሉ ኣብ ግምት ከእትውዎ ነይርዎም ምበልኩ። ግን ከዓ ካብ ጉይ መዓል ክሳድ መሓዝ ስታንድ ምውሳድ ከምቲ ዓንተወይ ኣቐድም ኣቢልካ ዝበልካዮ ሓቂ እንድሕር ተዛሪብካ ኣይትፍቶን ኢኻ። እዛ ዝብላ ዘለኹ እውን ዘይፈትዋ ብዙሓት ክህልው እዮም። I hope ንስኻ ከይትኸውን። እዚኣ ሓንቲ። እታ ካልኣይቲ ኣብዚ ደንበ ተቃውሞ ግደ ናይ ደንበ ተቃውሞ ወይ ፖለቲካል ሓይልታት ስለ ዝበኾረ ወይ እውን ስለ ዘይዓገቦም እዮም መንእሰያት ክሳተፍዎ ዘይከኣሉ ትብል። ሓደ ሕመቕናን ድኻምናን ከም ደንበ ተቃውሞ ዘይሕባእ ግሁድ ዝኾነ ሓቂ እዩ። ክሳድና ሓፍ ኣቢልና ኣድሚት እንገብሮ ምዃኑ ተቐበለኒ። መን እዩ እቲ ኩሉ ክንገብሮ ዝግብኣና ጌርና ነዞም መንእሰይ ክወፁ እንከለዉ ክነዕቅቦም ኣይነበረናን ወይ ዝግበርሲ ጌርና ኢና ኢሉ ዝኾርዕ? ኮሌክቲቭ ሓላፍነት ምውሳድ እዩ። ግን ከዓ ከም ብሕቲ ከም ሰልፊ ዴሞክራሲ ህዝቢ ኤርትራ ነዚ ድሕር ዘይብሎ ሕመቕና ምዃኑ ዝገልፆ ንጎ ንጎ እዩ። ግን ከዓ there are so many ways of skinning the cat ዝብልዎ ምስላ ኣሎ ብእንግሊዝኛ። ብዙሕ መንገድታት ኣሎ ንሓደ ክትጀልጦ ከለካ ሓደ ቆርበት ከተውፅኦ። መንእሰይ ኤርትራ እዚኦም ሸየጥቲ ሃገር እዮም፣ እዚኦም ሓምሻይ መስርዕ እዮም፣ እዚኦም ጅሃድ እዮም፣ እዚኦም ወያነ እዮም እናተባህለ ዓብዩ። እንደገና ንስደት ምስ መፀ ከዓ እቲ ዝቕበሎ ህዝቢ፣ እቲ ዝሰፍሐ ህዝቢ ኣፍካ ዕፆ፣ ሱቕ በል፣ ዓድኻ ክትኣቱ እናለ፣ ሕጂ ከናውሖ፣ ኩልና ብሓባር ተመክሮ ስለ ንፈልጦ ከናውሖ ኣይኮንኩን። ከዓ ተወሳኺ ኣብ ርእሲ ሕመቕናስ ተወሳኺ ዘጓነፈና ፀገም ርኢኻ ናቶም ውደባ ገይሮም ብናቶም ተኣማሚኖም ክኸዱ ፀጋ እዩ ነይሩ። I have nothing against ጉዕዞ ስምረት ዶ ካብ በዓል ስዊድን ከይዶም ንኢትዮጵያ ዶ ገለ እዚ እስራኤል ዝኸደ መዓት ኣሽሓትን ገለን ዘውፀ ኣድዩ ትቁፀሮ ኣየ ሰሊጥዎም ነይሩ እንተዝኸውን። ግን ከዓ እቲ ሕማምና ኣብቲ ደንበ ተቃውሞ ዝነበረ ሕማም ንኦም እውን ፀሊዎም። እቲ ሕማም ቫይሩስ ዋላ ንኦም እውን ዝገደፈሎም የብሉን። እቶም ተመክሮ ንሓድነት ኢልና ህይወትና ዘጥፋእና እኳ ዘይከኣልናዮ ንኦም ከዓ ግደፎ። ሕጂ እቲ ጉዳይ ፊንገር ፖይንቲንግ ንስኻ ብሰንክኻ ብሰንክኻ እንበሃለሉ ሰዓት ኣይኮነን። ሕጂ ዝወረደ ወሪዱ፣ ዝተጓነፈ ተጓኒፉ፣ ንእኡ ነዚ ኩሉ ምክሳስን ምውጋእን ነንሓድሕድካ ምጥፋእን ሓሊፍና ኣብ ብሓባር ዝሓለፈ ወርሒ ብሓባር ክንሰማማዓሉ። ሕጂ እውን ድሕርሕር ድሕርሕር ከየጋጥም ዘፍርህ ነገር እዩ። ፖዘቲቭ ኮይነ ኩለን ወይ እተን ዝበዝሓ ውድባት ብሓባር ተሰማሚዐን ኣቦ ወንበራተን ዝወሰንዎ ነገራት ተፈራሪመን ገለ ዝብል ዘለኹ ተመክሮ ኤርትራ እቲ ክሰማማዕ ዝኽእል ግን ተሰማሚዑ ክኸይድ ይኽእል እዩ ዝብል ተስፋ ስለ ዘለኒ፣ ዋላ እኳ ኩሉ እንተዘይኮነ ኣነ ኩሉ ምደሊ ግን ከዓ ቀምሻደይ ሓንኮለኒ ዝብሉ እንድሕር ተጓኒፎም እቲ ክሰማማዕ ዝኽእል ብድድ ኢሉ ክኸይድ ይግብኦ ዝብል እምንቶ ስለ ዘለኒ፣ ክኸይድ እዩ ከዓ ዝብል እምንቶ ስለ ዘለኒ እየ ተኣማሚነ እቲ ስምምዕ ኣብ ሃየር ደረጃ በፂሑ ኣሎ ዝብል ዘለኹ። ስለዚ ትማሊ እንድሕሪ ብሓደ ምስራሕን ብሓድነትን ንፀልእ ነርና፣ ሎሚ ከምዚ ገይረ ክሕበነሉ ኣይምተረኸብኩን። ስለዚ ትማሊ ዝነበረ ኩነታት ካልእ እዩ፣ ሎሚ ዘሎ ኩነታት ካልእ እዩ። ስለምንታይ ዝብል ሕቶ ከዓ እዚ ገዛ ኣይከፍቅደልናን እዩ ክንሓድረሉ። የቐንየለይ፣ ኣነ ሕያ ክኸውን እየ። ኣትሪፈ እንተልየ ግን ሓብረኒ። ኣይፀሓፍኩዎን። ሰይፊ መለስካያን። ድሕሪ እዚ ስርዓት፣ ስርዓት ከምዛ ዘለናያ እንተ ደኣ ከይዱ፣ ንስኻትኩም መራሕቲ ክትኮኑ ዲኹም ትደልዩ ዋላ ከምቲ ስርዓት ክትትኩ ዋላስ እቲ ስልጣን ንህዝቢ እዩ ክርከብ? ብሓፈሻ ደንበ ተቃውሞ ኢንክሉዲንግ ውድብካ። ከምኡ እንተ ደኣ ኮይኑ እሙንተኹም ነንበይንኹም ዘቃልስ ኣብዚ እዋን እዚ እንታይ እዩ? ስለዚ እዚኣ ይመለስካ። ሓቅኻ ካርሎስ ሓወይ፣ ይቕሬታ ረሲዐያ፣ ሓቅኻ። ኖ፣ ንሕና ዓንተበይ እውን እዚ ጉዳይ እዚ ነዚ ናይ EPDP ብፍላይ ከየልዓልኩ ደንበ ተቃውሞ እንታይ ክሓስብ ግብኦ እንታይ ይገብር ክመልሸያ ነይረ። እሱ ከዓ እንታይ ኢለ፣ ክንምረፅ ከይንምረፅ ናብ ህዝቢ ክንበፅሕ መጀመርያ ስርዓት ነልግስ። ስርዓት ምስ ከደ ኢኻ ክትሓተን ዘለኻ። ሕጊ ኮንስቲቱሽን ኢና ክነቐውም። ሓደ 30 20 ውድባት ኮንስቲቱሽን ዘየፍቅዶ ክኸውን ፍሉጥ እዩ። 1000 ኣባላት ዘለዎ ሰልፍን ኣርባዕተ ኣባላት ዘለዎ ሰልፍን I think እቲ ሕጊ ገለ ነገር ክገብር እዩ ሓደ። ስለዚ ቁርብ ውሕድ ክብል እዩ ዝብል ግምት ወይ ሚዛን ኣለኒ። ግን ከዓ ናይ ህዝቢ ኤርትራ ጉዳይ እዩ ነቲ ሕጊ ዝሰማማዓሉ። ብሕጊ ሎክ ካብ ሕጂ ስልጣን ናይ ህዝቢ እዩ። ስርዓት ወዲቑ ኮንፈረንስ እንድሕር ተገይሩ እቲ ኮንፈረንስ ህዝቢ ካብ ህዝቢ ብዝተዋፀአ ምስናይ ውድባቱ እዩ ዝውዕሎ። እቲ ህዝቢ ዝደልዮን ዝመርፆን ከኣዩ ኣብ ተግባር ዝውዕል እምበር ውድባት ጥራይ ዝመፅዎ ኮንፈረንስ ናይ ውድባት ጥራይ ኣይኮነን ክግበር። እቲ ማፕ ስእሊ ድልየት ማለት እዩ ንቃለሰሉ ዘለና። ካብዚ ዋዕላ ሃገራዊ ዋዕላ ሓደ ብህዝቢ ዝተመርፀ መሪሕነት ናይ 2 ዓመት ብህዝቡን ውድባቱን ዝተመርፀ ናይ 2 ዓመት ስልጣን ዝህልዎ ኣካል ይወፅእ። ኣብዚ ግዜ እዚ ከዓ እቲ ኮንስቲቱሽን ይፀድቕ። ብድሕሪ እዚ ሕጊ እዚ ምርግጋፁ ስልጣን ናይ ህዝቢ ስለ ዝኾነ ብድሕሪኡ ስልጣን ይግብኣኒ እዩ ዝብል በቲ ሕጊ መሰረት ናብ ምርጫ ይቐርብ። እንተተመሪፁ ጥራይ ከዓ እዩ መራሒ ዝኸውን። ሰልፊ ድዩ ውድብ? እዚኣ ይኣኽላ መስለኒ። የቐንየለይ ከዓ ይቕሬታ ግን ተረሳዕኳ። ኦኬ፣ ታንክ ዩ። ሳሙኤል ኣለኻ ዶ? ሳሙኤል። ኣለኹ። ይስማዕ ኣለኹ ዶ? ይስማዕ ኣለኹ? ይስማዕ ኣለኹ ዶ? ይስማዕ ኣለኹ ዶ? ስማዕ ኣለኻ፣ ምልክት ንሰደልካ ኣለና። ኦኬ። ኦኬ፣ ሕቶ ሕጂ ዘቕርባ፣ እቲ ኣብ ሰዓት እዚ እቲ ናይ ይኣክል ምንቅስቃስ ኣብ ኩሉ ከተማታት ጽቡቕ ብዝሒ ሰብ ይረአ ኣሎ። ነዚ ኸኒ ውድብኩም ኮነ ዋላ ኩለን ውድባት ስኒ ነዚ ዕድል እዚ ንቕድሚት ንክኸይድ ወከልተን ካብ ከተመአን ኣፅፊፈን ንክቐርባ ክብርትዓ እንታይ ትፅዕሩሉ ደረጃ ከም ናይ ውድብ ኣባል ሓላፍነት ዝሓዝኩሞ ሒዝካዮ ዘለካ ደረጃ ስኒ ኩለን እተን ውድባት ኮነ ከሳይ ስኒ ካብ ከተመአን ኣፅፊፈን ኣሰራርሓ ኣርእየን ክጥርንፍኦ ዝኽእላ ንህዝቢ ስኒ ዝለዓለ ዕድል እዩ። ካብዚ ዝፅቡቕ ዕድል የለን። እነን ኩሉ ሰብ እውን ኣብ ከተምኡ እጃሙ ከበርክት ከሎ እቲ ዝበለፀ እዩ። ንምቁፅፃሩ ጥዑም፣ ንኩሉ ጥዑም፣ ብከተምኡ ፀፊፉ ክኸይድ ከሎ። ነዚ ዕድል እዚ ስኒ ብኸመይ ንላዕሊ ንክኸይድ ንህዝቢ ንክጥርንፎ እንታይ ትፅዕሩሉ? የቐንየለይ። ብጣዕሚ ኣገዳሲ ሕቶ፣ እዋናዊ ሕቶ ከዓ። ዓንተወይ ኣላልየ ነፍሰይ መስለኒ ኣነ ኣባል ጨንፈር EPDP ኣብ ዓዲ እንግሊዝ፣ ኣቦ ወንበር ናይቲ ጨንፈር እየ እምበር ኣባል መሪሕነት ከም ዘይኮንኩ ክሕብር። ካልኣይ ይርኢ ኣለኹ ብዙሓት ኣባላት ናይ EPDP ኣብዚ ምሳና ክምልኡለይ ዕድል ክወሃቦም ኣይምፀላእኩን። ንኩሉ ይገብሮ እየ ዝብል እምንቶ፣ ይዓሞ እየ ዝብል እምንቶ እውን የብለይን። ብዙሓት ዝተፈላለየ ዓቕምታት ስለ ዘለና። ካልኣይ እታ ቀንዲ ሕቶኻ ግን EPDP ወይ ሰልፊ ዴሞክራሲ ህዝቢ ኤርትራ ህዝባዊ ናዕቢ ከም ኣበጋግስኡ ዘይኮነስ ኣብ ዘይንቡር ቦታ ከዓ ስለ ዘለና ሞሜንቱም ምቕፃሉ ናይ ብሓቂ ካብ ዝድግፎን ናይ ብሓቂ ካብ ቀዳማይ ዕማምና ገይሩ ዝርእዮን ኮይኑስ ብመምርሒ መሰረት ነፍሲ ወከፍ ጨንፈር ኣብ ኩሉ ዓለም ኣባል ናይቲ ምንቅስቃስ ኮይኑ ሰልፍና ዝወስደልና ይብልና። ውድብና እንተኾነ ናይ ብዙሓትን ናይ ካልኦትን ውድብ ኸውን፣ ሰልፊ ኸውን፣ ካብኡ ተረፈ ከዓ እቶም ኣብኡ ዘለና ዝወስደልና ይብልና። እቲ ናይ ኩልና ብሓባር ክንሰርሖ ንኽእል ናይ ሕጂ ኢሚድየት ስራሕ ግን ሕጂ ንግበሮ። እሱ ከዓ ዓቕምና፣ ትሕዝቶና ነዚ ናይ ይኣክል ነበርክት። ኣብዚ ዓዲ እንግሊዝ ከም ህዝቢ ኣባል ናይቲ ህዝቢ ኢና። እዚ ይኣክል ምንቅስቃስ ናይ ህዝቢ ምንቅስቃስ እዩ። ኣብ ውድብ ኣገባብ ኣቀላልሳ ካልእ ባጎኒ ናብ ኤርትራ ዘብፅሓኒ እየ ውድብ ዝገብር ዘለኹ። ድሓር ከዓ ዝመፅእ ዘሎ ዋሕስነት ዘለዎ ዴሞክራሲ ንኤርትራ ከነግስ እየ ውድብ ዘለኹ እምበር ኣነ እኮ ህዝቢ እየ። ምስቲ ህዝቢ እየ ዝንቀሳቐስ። ስለዚ ኩልና ዘለና ዓቕሚ ከነበርክት ኣብቲ EPDP ንቃስ። እሱ ጥራይ ኣይኮነን። ንሕና ዘለናዮ EPDP ወይ ሰልፊ ዴሞክራሲ ህዝቢ ኤርትራ ኩለን ውድባት ከዓ ክገብርዎ ዝፀንሑ ኣኼባታት ብኣዋጅ ደረጃ እዚ ኮቪድ-19 ምስ ኣጓነፈ ንሕና ከም ውድባት በኺርና ኣለና። እዚ ናይ ይኣክል ኢሉ ተንቀሳቒሱ ዘሎ ህዝብና ነዚ ኣብ ስደት ዘሎ እንተኾነ ውሽጢ እንተንኽእል እውን ምገበርና፣ ግን ነዚ ኣብ ስደት ዘሎ ኣብ ዝተፈላለየ ቦታት ክረድእ ነቒሉ ንሕና ኸ ግዴና ስለምንታይ ይበኩር ኢሎም ኣብቲ ኣኼባታቶም ኣብ ተወሳኺ ተሰማሚዖም ኣዊጆም እውን ነይሮም። ኣብ ክንዲ በይንና ሎሚ ኸዓ በዚ ናይ ውድባት በዚ ኸዓ ናይ ይኣክል ኢልና ንፈላለ፣ እቲ ስራሕ ናይ ኩልናን ብሓንሳእን ክስራሕ ስለ ዝኽእል ኣብቲ ኣበጊስኩሞ ዘለኹም መታን ምሳኹም ክንሰርሕ ኣባላትና ኸዓ ከበርክቱ፣ እቶም ድሮ ከበርክቱ ዝፀንሑ ኣበርኪቶም ኣለዉ፣ እቶም ዘየበርከቱ እንተለዉ ተረፍ ከዓ መታን ከበርክቱ ታስክ ፎርስ መዚዝና ንልእከልኩም ኣለና ኢሎሞም። ናይ ይኣክል እቲ ታስክ ፎርስ ምስኦም ክሰርሕን ተረዳዲኡን ኣብ ስራሕ ተፀሚዱን ከም ዘሎ በዚ ኣጋጣሚ እዚ ክሕብረኩም ይደሊ። ስለዚ ጥራይ EPDP ዘይኮነስ ብምሉእ እቲ ውድባት ኣብ ኣኼባታት በቦምበራቱ ኣብ ኣኼባታት ዝፀንሐ ነዚ ቅዱስ ዝኾነ ዕማም ህዝቢ ነቒሉሉ ዘሎ ደገፈትኡ ክሳብ ብኣካልን ብገንዘብን ይንቀሳቐሰሉ ከም ዘሎ፣ I think መልሲ እያ ነታ ዝሓተትከያ ሕቶ። የቐንየለይካ። ኦኬ፣ ታንክ ዩ፣ ታንክ ዩ። ካርሎስ ኣለኻ? I think ተዘይተጋገ ካርሎስ፣ ካርሎስ። ኦኬ፣ ታንክ ዩ ሃይለ መነሰይ። እወ፣ ናብ ካልኣይቲ ሕቶ ክምለስ፣ እቲ ደንበ ተቃውሞ ኣካይዱ ንሪኦ ኣለና፣ ዋላ እቲ ባይቶ ዝበሃል፣ ግን ንስኻትኩም ብፍላይ ኣብቲ ባይቶ ኣትዩ ቃለሱ ዘይምፍታንኩም እንታይ እዩ? ሓደ እቲ ትብሎ ዘለኻ ንኣብነት ብድምፂ እንተ ደኣ ተዓብሊልካ ተገዚእኻ ምኻድ እዩ። ዲሞክራሲ ከማይ እያ ትሰርሕ። ንስኻትኩም ግን ከም ዝሪኦ ከም ተመክሮ ወይ ድማ ኣብነታት ክጠቅስ ዝተፈላለየ እንታይ ሽሙ፣ ረብሓ ናትኩም፣ ረብሓ ናይቲ ሃገር ኣይብሎን ኣነ፣ ኣብ ረብሓ ናትኩም ወይ ድማ ንስኻትኩም ትዕብልሉሉ እንተዘይኮይኑ ኣይትኣትውዎን ኢኹም። ንኣብነት ተልካኒ ክጠቅስ ይኽእል ነገራት። ስለዚ ሕጂ እውን ነዚ ደንበ ተቃውሞ ብፍላይ ከዓ ከምዛ ዝበልካያ ፅባሕ ንግሆ ስልጣን ንህዝቢ እዩ ዝርከብ እንተ ደኣ ኢልና ኩላና ፓርትታት ከዓ ብድሕሪ እቲ ኮንስቲቱሽን ምስ ወፀ በቲ ቀጥዒ መሰረት ናይቲ ኮንስቲቱሽን እየን ፓርትታት ክምስረታ ዝብል እሙንቶ እንተ ደኣ ሃልዩኩም እንታይ እዩ ዘበኣሰኩም ዘሎ? ነዚ ስርዓት እዚ ምባል ተኮይና ሓቢርካ ክንቃለሰሉ ዘይንኽእል ምክንያትስ እንታይ እዩ? ሓንቲ እዚኣ። ካልኣይቲ EPDP ብሰላማዊ መገዲ ኢኹም ትብሉ። እቲ ናይ ፖለቲካዊ ስልጣን ሕቶ ንፅባሕ ንግሆ እንዲና ክንገድፎ፣ as it is completely ነዚ ይኣክል ኣቲኹም ክትመርሕዎ ንኣቱ ኣለና ንሳተፍ ኣለና ጥራይ ዘይኮነስ፣ ዋ ህዝባዊ ማዕበል እንዲና ንብል ነርና። እቲ ህዝቢ መፂኡ ኣሎ፣ ምስቲ ህዝቢ ኮንኩም ዘይትቃለስሉ ምክንያት እንታይ እዩ? ዋላ ስቲል ውድብ ኣለኹም፣ እቲ ይኣክል ከዓ ንበይኑ ከይድ ኣሎ። ብሰላማዊ መገድን ብህዝባዊ ማዕበልን እዩ ስርዓት እዚ ዝግልበጥ ካብ ተባሃለ ቻምፒየን ናቱ ዘይትኾኑ ዘይትኣትዉ ኮምፕሊትሊ። ስለዚ ነዘን ክልተ ዲስካለይ ዝሓሸ እዩ። Thank you. ካርሎስ ከይዱ ከይዱ ኣብቲ ዘእረገና ናይ ምክሳስን ናይ ጃስቲፊኬሽን ስለምንታይ ኣተኹምን ገለን ክንኣቱ ኣይመርፅን እየ። ኣእሪጉና ከዓ እዩ። ብዙሕነት ኢና ንኣምን። ናይ ግድን ኣይኮነን ኣብ ሓደ ዝተወደበ እንተኾነ እቲ ሂስትሪ ኩልና ንፈልጦ ኢና። ካብኡ ተረፈ ናይ ግድን ኣይኮነን። ሓድነት ማለት ብሓደ መሪሕነት ምኻድ ወይ ሓደ ውድብ ጥራይ ምግባር ኣይኮነን። እንደገና እንድሕሪ ትዕዝብቲ ሃልይዎ ኣባሉ እንድሕር ዘይከውን ኮይኑ እዚ ፍሪዶም እዚ ምንጻግ ዴሞክራሲያዊ ኣይኮነን። ኣባሉ ክትከውን ነፃ ክትከውን ኣለካ፣ ዘይኣባሉ ክትከውን ከዓ ነፃ ክትከውን ኣለካ። ዛኖ ካብ ሓደ ውድብ ንላዕሊ እቲ ናይ ብዙሓት ጠፊእኒ ኣይኮነን፣ ባይቶ ናይ ብዙሓት ምዃኑ ጠፊእኒ ኣይኮነን። ግን ከዓ እታ ብመሰረታ ካብ ሓደ ውድብ ንላዕሊ ኣይፀውርን እዩ ሜዳ ኤርትራ ትድገም ዘላ ኮይኑ ይስምዓኒ። ደሓር ሂስቶሪካሊ፣ እዚ EPDP እዩ ዘይተደልየ ኣባል ናይቲ ባይቶ ክኸውን። ኣብኡ ተመሊስና ክንካሰስ ኣይደልን እየ፣ ከልዕሎ እውን ይፀግመኒ ኣሎ፣ ግን ነቲ ሕቶ ከይመልሽ ኮይ ከድነ ኣይተደልየን ከም ዝነበረ እውን መረጋገፅ ኩልካ ግን፣ ኣይሰዓቱን እዩ። ስለዚ ኣብኡ ካብ ምምላስ ሎሚ ዝግበር ዘሎ ንዛረብ ኣለና። ኣባል እዚ ባይቶ ብኣኼባታት ደረጃ EPDP ዘለዎ ስምምዕ ተሰማሚዑ ክሳብ ናይ ሓባር ውሳነን ናይ ሓባር ኣዋጃትን እናውፅአ እንከሎ እንታይ እዩ ናብቲ ባይቶ ብቲ ውሽጢ ኣቲኹም ዶ ኣባላቱ ዘይትኾኑ ንድሕሪት ዝመልሰና ነገር ንዛረብ ስለምንታይ ዝኸ ንመርፆ። ስለዚ ኣብኡ ክውጠጥ ኣየፍቅድን እየ ዘለኹ ነፍሰይ ልዕሊኡ ኸድና ስለ ዘለና እቲ ናይ ምክሳስ ሰዓት፣ ብሌሚንግ ታይም፣ ይኣክል። ግን ከዓ፣ ነፃነት ዘለዎ ውድብ ኣብ ጎረቤት ድዩ ኣብ ጉዳይ፣ ሰልፍታት ውድባት ኤርትራ፣ ክህሉ ካብ ዝድግፉ ሰብ እየ። ነዚ ንሓድነት ምድላይ ከዓ ብሓባር ምስራሕ እምበር ሓደ ኣካል ወይ ሓደ ውድብ ምዃን ናይ ግድን ኣይኮነን፣ ቅኑዕ ከ ኣይኮነን። ይኣክል ድወዳደር ሓይልታት ብጥዕና ብሕጊ ብግቡእ ዝወዳደር ሓይልታት ኢና ንኣምን። ስልጣን ከዓ ናይ ህዝቢ ስለ ዝኾነ ሓደ ውድብ ኮንካ 10 ውድብ ኮንካ ስልጣን ህዝቢ እዩ ዘረክቦ። ስለዚ ናብ ህዝቢ ንብፃሕ፣ ነቲ ኩልና ከካይደና ዝኽእል ሕግን ህዝብን ኣብኡ ክንበፅሕ መታን ብሓባር ጥራይ ነዚ ሰዓት እዚ ንስርሓዮ። ናብዚ ናይ ይኣክል ከዓ ንሕና ክንመርሖ ባዕሉ ገዛእ ርእሱ መርሕ እንድዩ። ኣበይ ዘሎ ትዕቢት እዩ ንሕና ክንመርሖ ደኣ? ንሕና ኣባላት ካብኡ ብሓደ ኢዶም ሰልፊ ብሓደ ኢዶም እቲ ህዝባዊ ንዴሞክራሲ ዝሕለቕ ክድግፉ ኣይንጸልእን። ካብኡ ተረፈ ውድብ እናመራሕኩ ከለኹ ውድበይ ኣፍሪሰ ንይኣክል እሞ ኸዓ ህዝባዊ ናዕቢ ዝንቀሳቐስ ጥራይ ክድግፍ ተግባራዊ ወይ ቅኑዕ ኣይኮነን። ፖለቲካዊ ሓይልታት ዘይብሉ ናዕቢ ጥራይ ዝገብር እንታይ ከም ዝወረዶም ርኢና ኢና። ኣብዚ ተመክሮታት ፖለቲካዊ ሓይልታት ዘይብሎም ክልኩታት ስለ ዝነበሩ ዳሕራይ ብናዕቢ ስርዓታት ዘውደቑ እንታይ ከም ዝወረዶም ርኢና ኢና። ስለዚ ነዚ እናተምሃርና እንከለና እዚ ሕቶ እዚ ክለዓል ኣይግብኦን እዩ ዝብል ግምት እዩ ዘለኒ። የቐንየለይ ከዓ። ታንክ ዩ ኣቶ ጎይቶም። ኦኬ፣ ፍትሒ 11። ፍትሒ 11። መርሓባ። ኣይ ቲንክ ሕቶታት እንድሕር ዘየልዩ ኣብቲ ናይ ኩልና ብሓባር ንሳተፈሉ ገጽና ክንሳገር ኣነ ከዓ ክፍደስ ክሓትት እየ። እንተ ደኣ ሕቶ ኣልዩ ግን እሺ፣ እሺ፣ እሺ። ሰለስተ ሰባት ኣለኹ። ሕራ። ሰላም ሰላም ጎይቶም፣ ብምቕዳም ከም ሕቶታት ናተይ ክልተ ሕቶ እየን፣ ብሕፅር ዝበለ ከቕርበን ክፍትን እየ። ከምቲ ዝበልካዮ ኣብቲ ዝሓለፈ ታሪክ ተመሊስና ምዝራብ ኣብ ፍታሕ ዘምፃና ኣይኮነን፣ ንቕድሚት እውን ዝወስደና ኣይኮነን። ኣብቲ ናይ ሃገራዊ ምሕዝነት ዝነበረሉን ኣብቲ ናይ ባይቶ ምቋምን ዝነበረ፣ ስለዚ ብታሪክ ሕጂ ኮለል ምባል ግዜና ምጥፋእ ጥራሕ እዩ። ሕቶ ናተይ ኣብ ክልተ ነገር ዘተኮራ እዩ። ብደረጃ EPDP ወይ ብደረጃ ሰልፊ ክሳብ ሕጂ ኣንጻር ይኣክል ዝድግፍ ተደይኮይኑ ዝቃወም ሳይት ሰሚዐ ኣይፈልጥን ማለት እዩ፣ ፍራንክሊ ስፒኪንግ። ግና ብወገንካ ኣብ መንጎ ይኣክልን ፖለቲካዊ ውድባትን ዝፈላለዮም ነጥብታት ኣበይ ኣሎ ኢልካ ትግምት? ብገለገለ ፖለቲካዊ ምንቅስቃሳትን ውድባትን ይኣክል ንፖለቲካዊ ውድባት ዘየሳትፍ ንዝሓለፈ ቃልስታት ኣብ ፀብፃብ ዘየእቱ እዩ ዝብሉ ሰባት ኣለዉ። ነዚ ኣረኣእያታት እዚ ትድግፎ ዶ? እታ ካልኣይቲ ሕቶ ከዓኒ ብዛዕባ ናይ ስኒት እዩ። ስኒት ናይ ዝተፈላለዩ ምሁራት ኤርትራውያን ተኣኻኺቦም ንደንበ ተቃውሞ ብሓባር ክቃልሱ ዝኽእሉ ነጥብታት ኣብ ምንዳይ ሃሰስ ዝብሉ ዝነበሩ ከም ማእኸላይ ነጥቢ ናይ መቃለሲኦም ከዓ እቲ ሕቶ ናይ መሰል ወዲ ሰብ ምርጋፅ ምዃኑ፣ በዚ መሰረት ከዓ ብሓባር ክንቃለስ ኢና ዝብል ነይሩ። ከምቲ መወዳእታ ዝገለፆ ግና ተቐባልነት ወይ ነዚ ዘውፃናዮ መደባት ሒዘን ቃለሳ ዝድያ ወይ ብሓባር ክኸዳ እተን ውድባት ዘለዋ ስለ ዘይኮና ከም ምንቅስቃስ ኮይንና ክንከይድ መሪፅና ይብሉ ማለት እዩ። ስለዚ ብወገን ሰልፍኹም ኣብ ልዕሊ ስኒት ዘለኩም መርገፅ ከመይ ይመስል? ዝጋጮ ኮይኑ ዘሰማዓካ ወይ ዝተኻኻእ ኮይኑ ወይ ነቲ ቃልስና ንቕድሚት ኮይኑ ዝደፍእ ኮይኑ ዝስምዓካ? ስለዚ ኣብ ናይ ይኣክልን ኣብ ናይ ስኒትን ዘሎ መርገፅ ማለት እዩ። ሓቂ ከምቲ ትብልዎ ዘለኹም ብዕግበት ዝመፀ ድዩ ወይስ ፍልልያት ኣሎ? ከስግኣና ክእል እዩ ትብልዎ ነጥብታት ኣሎ? Thank you. ማይክ ስክሪ። ክብረት ይሃበለይ፣ የቐንየለይ። እቲ ዝሃብካዮ ምኽሪ ንድሕሪ ተመሊስና ቁስሊ ካብ ንሓክኽ ሕጂ እንታይ ንግበር እንተልና ሓይሽ ዝበልካዮ እውን ልቦና የመስግን። ቀፂለ ከዓ እታ ቀዳመይቲ ሕቶ፣ እዚ ህዝባዊ ምንቅስቃስ ምስ ሰልፊ ብኸመይ ይጋጠም፣ እንታይ ፍልልዩ፣ ከመይ ትርእይዎ ትብል ሕቶ መስለኒ ከምኡ ተረዲኣትኒ ኣላ። እቲ ሰልፊ ንዓይ ቅድሚ እዚ ናይ ይኣክል ምምፅኡ ይኣክል ክብል ዝፀንሐ፣ ንምፍንጫል ይኣክል፣ ነቲ ስርዓት ዝገብሮ በደላት ኣብ ልዕሊ ህዝቢ ይኣክል፣ ህዝቢ ተጠሊምካ ኣለኻ ርድኣካ ዘሎ፣ እከለ ተኣሲሩ እከለ ተቐቲሉ እንታይ ከ ክንደግም ክብል ዝፀንሐ ውድብ እዩ። ሕጂ ይኣክል ምስ ቆመ ምስ ተበገሰ ህዝቢ ከዓ ምስ ዓሰሎ፣ ሓደ እቲ ጎልጎል ንኩልና ይኣክል እዩ። ዋላ ውድብ ተዝኸውን ህዝቢ ተሲኡ ጥራይ ለውጢ ንነፍሱ የምፅእ እምበር ውድብ መኣስ ሃይማኖት ወይ ውድብ መኣስ ኤርትራ ኮይኑ ንዓይ ውድብ እኮ ካብ A ናብ B ከብፅሓኒ፣ ምስ ካልኦት ተሓባቢርካ ጥራይ ኢኻ ክትዕወት ትኽእል ስለ ዝበልኩ እምበር ንዓይ ውድብ ኤርትራ ኣይኮነን። ይኣክል ዝብልዎ ምንቅስቃስ ንኤርትራ እንተ ደኣ ኣብፂሕኒ እሞ ከዓ ውድብ ኮይኑ ንወፃእን ንውሽጥን ዝምድናታት ኣተኣማሚኑ ንኤርትራ ካብ A ናብ B ዘብፅሓ ጉዕዞ እንተገይሩ ንሱ እንድየ ዝደሊ ቀዳማይ ክምለስ። ሕጂ EPDP ክልቲኡ ይሰርሕ ከም ድሌትን ከም እምንቶን። ሓደ ነዚ ስርዓት እዚ ምእላይ፣ ምውዳቕ፣ ምድኻም ወይ ከዓ ንህዝቢ እምቢ በል ይብል፣ which is common ናይ ሓባር ምስ ይኣክል። ካልኣይ ከዓ ይኣክል ዘይገብሮ ንሱ ግን ዝሕልኖ ስእሊ ማፕ ናይ ፅባሕ ኤርትራ ብኸመይ እንተተመሓደረት እዩ ህዝቢ ኤርትራ እንተ ደኣ ኣፍቂድሉ ከዓ ስእሊ ይሕዝ። እዚ ስርዓት ምስ ኣልገሰ ናይ ስልጣን ሕቶ ክምልሽ ከም ሰቡ፣ ከም ውድባት፣ ከም ሰልፍታት ይስራዕ። እዚኣ ኣብቲ ህዝባዊ ምንቅስቃስ የላን። ፅቡቅ እዩ ዘይምህላዋ ዝብል እምንቶ ኣለኒ። መታን ንEPDP ከይወዳደራ ዘይኮነስ መዓት ህዝቢ እኮ እዩ። እምቢ ስለምንታይ ንዴሞክራሲ EPDP ጥራይ ተዕቅቦ በይና ዝብል እምንቶ የብለይን። ከም ዴሞክራሲ መዓት መሓውራት ሲቪክ ኦርጋናይዜሽንስ፣ ዘይመንግስታዊ ግን ከዓ ንዴሞክራሲን ንመሰል ህዝብን ዝሕለቓ ክህልዋ ሓደ ካብ እምንቶ ናይ EPDP እዩ። ኣነ ከዓ ከምኡ እየ ዝኣምን። ስለዚ ኣብዚ ነዚ ስርዓት እዚ ምእላይ ናይ ኩልና እንታይ እዩ ውዳቤና ብዘየገድስ፣ ዓይነት ውዳቤና ብዘየገድስ፣ እቲ ኳሊቲ ብዘየገድስ ናይ ኩልና ነገር እዩ ነዚ ስርዓት እዚ ምእላይ። ግን ከዓ ብድሕሪ እዚ ስርዓት እዚ ዝተፈላለየ ፖለቲካዊ እምንቶ ዘለዎ ኤርትራ ሃገር እዩ። ከምቲ ሕብርና ከምኡ ፖለቲካዊ እምንቶ ናትና ክኸውን ይኽእል እዩ። ምናዳ ደገፍቲ ተረኺቡ እቲ ደገፍቲ ዘይረክብ ይጭርሕ እምበር መወዳእታ ክህልዎ እዩ። እቲ ህዝቢ ዝድግፎ ከዓ ቀፃልነት ክህልዎ እዩ። ስለዚ ህዝቢ እናበኾረን ጥራይካ እናተረፍካን ክትከይድ እንከለኻ በቲ ሕጊ ተማእዚዝካ ኣብ ስልጣን ዘይትመፀሉ ነገር፣ ተወዳዲርካ እውን ኣብ ስልጣን ዘይትመፀሉ ነገር ከጓንፍ እዩ። ካብኡ ተረፈ ስልጣን ሎሚ ኣብታ ካልኣይቲ ክሰግር የንውሓልኩም ኣለኹ። እዚ ናይ ስኒት ጉዳይ ኣነ ካብ ዝሕበነሉ ዘሐጎሰኒ፣ ምትእምማን ጎዲሉ ኣሎ። ማይንድ እዩ እዚ ዓቕምታት እዚ ምትእምማን ጎዲሉ ኣሎ። ብሄራትና ድየን፣ ኣውራጃታትና ድየን፣ ዓሌትና ድዩ፣ መበቆልና ድዩ፣ ናይ ምትእምማን ጉዳይ ሪኮንሳይል ክትገብር፣ ሕድገታትን ምርድዳእን ምክብባርን ክትፈጥር ምፅዓር ኣብቲ እዋንቲ ካብ ዝሕበነሉ ምንቅስቃስ ነይሩ። ሕጂ እውን ድርቢ የብሎ እዩ ዝብል ሚዛን የብለይን። ውድብ ኮይኑ ድዩ ክቕፅሎ ካልእ ከዓ ክንርኢ ኢና። ካብኡ ተረፈ ንEPDP ነፍሲ ወከፍ ብድድ ዝበለ ውድብ ውድብ እዩ። ህዝቢ ቅበሎ ኣይቅበሎን፣ ስርዓቱ ይሰፍሕ ይቕህም፣ እዚ ናቱ ጉዕዞ ይኸውን እምበር EPDP ብሓለዋ ኮንትሮል፣ እቲ ኮንትሮል እቲ ሚድያ ካልእ ተወዳዳሪ መፂኡ ገለ ኢሉ እንድሕር ዝስከፍ ኮይኑ ህግደፍ እንታይ ዶ ገይሩ እዩ ብዘይክኦ ሓጢኣት ካልእ በይነይ ጥራይ ስለ ዝበለኒ። ስለዚ እቲ ጎልጎል ንኹልና ይኣኽለና እዩ፣ ንስኒት ይትረፍ ካልእ እውን ብድሕሪ ሕጂ ዝፍጠር እውን ይፀውር እዩ። ከመይ ጌርና ብሓባር ንሰርሕ፣ ከምዚ ንይኣክል ካበይ ምዕራብን ካብ ምብራቕን ብሓባር ክሰርሕ ዝኽእል ዘሎ፣ ከምኡ ብውድባት ደረጃ ከዓ ከመይ ጌርና ንሰርሕ እዩ እቲ ወሳኒ እምበር ሓደ ውድብ ክንከውን ናይ ግድን ኣይኮነን። ገሊኡ ሰብ ብዘይካ ሓደ መራሒ፣ ሓደ ውድብ፣ ሓደ ገለ ካልእ ኩሉ ዘፃግም ኮይኑ ዝርድኦ ብዙሕ እዩ። እሱ ይኮነን እቲ ቁኑዕ። ስለዚ እቲ ብዙሕነት ምድላዩ ኣይንሰከፍ። ምብዛሕና ኣይኮነን ፀገም፣ ብሓባር ዘይምስራሕና እዩ እቲ ፀገም። ብሓባር ክንሰርሕ ከዓ ክንፅዕር ኢና፣ ንገብሮ ከዓ ኣለና መስለኒ። On the way. Thank you. Thank you, thank you. እስከ መፅያትካ በፂሓትካ ላስት እያ ትኸውን ማለት እዩ። ካርሎስ ኣለኻ ዶ? ካርሎስ። ደሓን ኣነ ሳብ ርእይቶ ክኸይድ ሕቶታት ክስተይራ ከሎ ኣብ ርእይቶ ዳሕራይ ክዛረብ። ኦኬ፣ ኣብ ርእይቶ። Thank you, thank you. እሞ ክቡር ጋሻና፣ I think ናይ መጠረሽታ ሕቶ ሓንቲ ዕድል ምሃብኩም ነይረ ተኸታተልትና። ሓንቲ ዕድል ነዛ ናይ ሓውና መን እዩ ሽሙ ቦታ ናይ ካርሎስ፣ ዮሃንስ፣ ዮሃንስ ሕቶ ድዩ ዋላ ርእይቶ እዩ? ሕቶ ድዩ ርእይቶ? ርእይቶ እንተኮይኑ ጋሻና መደብ ናይ፣ ኦኬ፣ ዮሃንስ ሰምዓ እንተለኻ ምልክት ምሃብካ እንዶ? እስከ ተዘይተጋግየ ዮሃንስ፣ ዮሃንስ። ኦኬ፣ ሕቶ ድያ ዮሃንስ? ወርደልካ እስከ። ኦኬ፣ ዮሃንስ ተኣብዮ ኣላ መስለኒ፣ እንድሕር ዘይተጋግየ ዮሃንስ ተኣብዮ ኣላ። ቤላ ነርካ ብሬጋ ዓንተ ወይ ቤላ ኣለኹ ሕጂ መፅኻ ኣለኻ። ሕቶ እንተኮይና ቤላ ናበይ ደኣ ከይድካ? ኣውፅኣቶ ድያ ሕጂ ካብ ቤላ? ዮሃንስ ተኣብየካ ኣላ። ተኣብየካ ኣላ ዮሃንስ። ኦኬ፣ ቤላ፣ ቤላ ኣለኹ ድዩ? እወ፣ እስከ ቤላ ኣውፅኣቶ ድያ ወይስ ቤላ፣ ቤላ። እስከ ቤላ ተተመሊሱ ሓንሳ ሓንቲ ስጋብ ቤላ ዝመፅእ እሞ ሓንቲ ሕቶ ኣና ለንቅነ ኣብ ገለ ገጻት ናይ ኢንተርነት ተዘርጊሑ ዘሎ ዋላ ናይ ሓይሊ መንእሰይ ይሰምዓኒ ኣለኻ? ይሰምዓ ሓይሊ መንእሰይ ይሰምዓኒ ኣሎ። ይሰምዓኒ ኣለኻ? እወ፣ እወ፣ እወ። ያ፣ እታ ሕቶ ናተይሲ ኣብዚ ናይ ይኣክል ዘሎ ምንቅስቃስ እተን ውድባት ከዓ ኣብኡ መንበር ኣለያ። ኣብቲ ምምራሕ ናይ ሽማግለ ናይ ጨናፍር ይኹን ወላ ዝለዓለ ናይ ዞባ ኣባል ናይ ውድብ መሪሕነት ክመፅእ ይኽእል ዶ ኣይክእልን? ወላ እቶም ሲቪክ ኣብ ኣባላት ውድባት ዘየለዉ ጥራይ እዮም ኣብ መሪሕነት ክመፁ ዘለዎም? ንሳ እያ እታ ሕቶይ። እታ ሕቶ ይኣክል ኣባል ስለ ዝኾንኩ ክምልሻ እየ። ኣብ ይኣክል ኣባል ስለ ዝኾንኩ እሞ እቲ ሕግታቱ ከዓ ስለ ዝፈልጦ ኣብ ሕግታቱ እምበር ብዛዕባ EPDP እየ ክምልሽ ኣብዚ ምስየ። ኣብ ሕግታቱ እወ ኣብ ዝለዓለ ጥርዚ ናይ ይኣክል ኣባላት መሪሕነት ናይ ገለ ውድባት ኣይፈቅድን እዩ። ብመሪሕነት ደረጃ ኣብ ዝለዓለ ጥርዚ ናይ ይኣክል ዘሎ ምምሕዳር ኣይፈቅድን እዩ። ተራ ኣባላቱ ናይ ዝኾነ ይኹን ውድብ ግን እቲ ህዝቢ እዮም። ስለዚ መንበርስ እዮም፣ ብህዝቢ ደረጃ ተመሪፆም ከዓ ኣብ ምምራሕ ክመፁ ይኽእሉ። ፀገም ኣይኮነን፣ ፈላሊኻ ትሪኦ ኣይኮነን። ይኣክል ናይ ኩሉ ህዝቢ እዩ። ውድባቱ፣ ሕብሩ፣ ዓሌቱ ብዘየገድስ ናይ ኩሉ ኤርትራዊ እዩ። ግን ከዓ ብደረጃ ምምራሕ እቶም ናይ ውድባት መራሕቲ መራሕቲ ናይ ይኣክል ከዓ ክኾኑ ኣይክእሉን እዮም። እዚ እየ ዝፈልጥ ኣነ፣ ካልእ እንተሎ ከዓ ትሕብሩና። የቐንየለይ። ኦኬ፣ ታንክ ዩ፣ ታንክ ዩ ኣቶ ጎይትኦም መብራህቱ። ኣነ ናይ መጠን ምስ ናይ ተኣሳሰር ገለ ክንፋለ ማለት እዩ። ሓይሊ መንእሰይ ይቕሬታ፣ ሓንቲ ሰንተንስ ረሲዐሳ ከዓ እቲ ኮንፍሊክት ኦፍ ኢንተረስት እዩ ከምኡ ዘግብሮም። ኮንፍሊክት ኦፍ ኢንተረስት እቲ ናይ ድሌታትን ናይ ጉዳያትን ምግጫው ከየጋጥም መታን እዮም እምበር ብምፅላእ ወይ ብምጥርጣር ወይ ብገለ ኣይኮኑን። ግን ከዓ ከም ኣገባብ ከም ምስራሕ ኣሰራርሓ እውን ዝኾነ ይኹን ኣባል መሪሕነት ናይ ካልእ ውድብ ኣባል ናይ ሓንቲ ውድብ ክኸውን እውን ኣይክእልን እዩ። ስለዚ በዚ መልክዕ እዚ እንተሪአናዮ ብፖዘቲቭ ሳይድ ቅኑዕ ኮይኑ እንተሪአናዮ ይሓይሽ እምበር ካብ ምፅላእን ካብ ምጥርጣርን ገለን ኣይኮነን። የቐንየለይ። ታንክ ዩ፣ የቐንየልና፣ የቐንየልና ኣቶ ጎይትኦም። ኣነ እውን ምሳይ ምስታ ናይ ይኣክል ለንቅነ ኣብ ብዙሕ ገፃት ነንብባ ሓውሲ ፃውዒት፣ ሓበሬታ፣ ዜና ትመስል፣ ፈንቅል ምስ ይኣክል ናይ ኣሜሪካ ትብል ፅሑፍ ገለ ኣንቢበ ነይረ ለንቅነ። እዚ ይኣክል ብመሰረቱ እቲ ቀንዲ ዕላምኡ ኣብቲ ዝለዓለ ጥርዚ ሃገራዊ ዓለም ለኻዊ ርክብ ናይ ህዝቢ ማእከልነት፣ ተዘይተጋጌ ግን ሕጂ ዝኸይድ ዘሎ ከምዚ ቅድድም ኮይኑ ተራእዩኒ፣ ተተጋጌ ከዓ ኣርሙኒ። እዚ ናይ ኣሜሪካ ይኣክል ምስ ናይ ፈንቅል ናይ ኤርትራ ርክብ ገይሩ ቃልሱ ኣብ ውሽጢ ኤርትራ የሰላስል ኣሎ ዝብል ሓበሬታ ኣሎ። እቲ ናይ ይኣክል ብሓፈሽኡ ብዓለም ለኻዊ ደረጃ እውን ስለ ዝኾነ ስለምንታይ እዩ ኣብቲ ዓለም ለኻዊ ማእከልነት ናይ ይኣክል ከይበፅሐ ከምዚ ዓይነት ላዕላዊ ክስታይ ዝኸይድ ዘሎ? ከመይ ፅልዋ ክህቦ ይኽእል? ንኣብነት ናይ ሎንዶን ዘሎ ይኣክል ናቱ ከምኡ ክስታይ ድዩ ክወስድ? ሕጂ እቲ ይኣክል ነናቱ ጨናፍር ድዩ ክገብር ዘለዎ? ነዚ ከመይ ምመለስኩምሉ ነበርኩም? ኣነ ኣብ ዩኬ ኣባል ናይ ይኣክል እየ። ኣብዚ ታስክ ፎርስ ናይ ውድባትን ይኣክልን ብሓባር ናይ ምርዳእ ንስደተኛታት ከዓ ተመዚዘ ኣባል እየ። ሕጂ በታ ምኽንያት እቲኣ ምስ ናይ ኣሜሪካ ዘለዉ ነዚ ብፍላይ ናይ ኮቪድ 19 ዝመርሑ ናይ ምርኻብ ዕድል ረኺበ ነይረ። ነዚኣ ተጠቒመ፣ ኣብዚ ክብላ ነይሩ ኣይነበራን ኣይፈልጥን እየ፣ ግን ነዚኣ ተጠቒመ ክምልስ ይኽእል እየ። እሱ ከዓ እቲ ይኣክል ብኣሜሪካ ዋላ ይጨራሕ ወይ ሰብ ኣብ ኣሜሪካ ዘሎ ዋላ ይጨራሓዮ፣ ኣብ ነፍሲ ወከፍ ሃገራት ከተማታት እናተጠራነፈ እናተጠራነፈ ኣብ ሓደ ማእከል ናይ ሃገር ኣህጉር እናመፀ ከይዱ ኣብ ኣሜሪካ እና ሰሜን ኣሜሪካ እናተጠራነፈ ክመፅእ እንከሎ ኣብዚ ናይ ኤውሮጳ ከተማታት ከዓ ገሊአን ነቲ ደረጃ እቲ ዝበፅሖ ኣለዋ፣ ገሊአን ከዓ ቀዲመን ብደረጃ መሪሕነት ናይ ከተማ ጥራይ ዘይኮነስ ብደረጃ ሙሉእ ዩኬ ንኣብነት ምስርራዕ እውን ተኻይዱ። ሕጂ እንደገና እቲ ናይ ይኣክል ሓደ ተበግሶ ናይ ኮቪድ 19 ኣብ ግምት እትዩ ኣክሽን ክወስድ ምስ ተበገሰ፣ ሆይ ሓንሳ ሓንሳ ስለምንታይ ብሓባር ዘይንገብሮ ዝብል ካብዘን ሸውዓተ ሃገራት ኣብዚ ኤውሮጳ ዘለዋ ከዓ ሕቶ መፂዎም። እወ ናይ ኩልና እንዲ ደኣ ካብ ዝብል ፅቡቕ መንፈስ ነቒሎም ከዓ እቶም ናይ ኣሜሪካ ንኡ ተቐቢሎሞ እቲ ናይ ሓባር ስራሕ ነዚ ኮቪድ 19 ምርዳእ ብሓባር ይኸይድ ከም ዘሎ ኣፀቢቐ ዘረጋግፆ ነገር እዩ። እቲ ንኣብነት ሲ ኣብ ዓዲ እንግሊዝ ዘውፃእናዮ ናይ ብይኣክል ገንዘብ ናይ ኮቪድ 19 ብቐጥታ ኣብ እቲ ባንክ ኣብ ኣሜሪካ ዘውፅዎ ጎፋንድ እዩ ዝኸይድ። ዋላ እኳ ካልእ ዝተፈላለየ ኣገባባት ዝወስድ እንተኾነ ኣብዚ ኣትዩ እንደገና ናብቲ ዝሰጋገረሉ መንገዲ እውን ክህሉ ይኽእል፣ ነቲ ጎፋንድ ብኢንተርነት ገይሩ ክኸፍል ዘይክእል። To come to the point ግን እዘን ሸውዓተ ሃገራት ምስ ሰሜን ኣሜሪካ ብምርድዳእ ንኩሉ ጋቨርን ክገብር ዝኽእል ኣገባባትን ሕግታትን ዝከኣልን ዘይከኣልን ኣፅኒዑ ነቲ ጉዳይቲ ክንከዶ ሬዲ ዝገብር ሓደ ቲም ኣቑሞም ብሓባር። እዚ ኩሉ መፅናዕቲ እዚ ከዓ ዝገብር ሓደ ቲም ይቕፅል ኣሎ፣ ይኸይድ ኣሎ። ንኩሉ ሕቶታት ናይ ኩሉ ክምልስ እውን ክኸውን እዩ። ስለዚ ናይ ሓባር ምስራሕ ቀዳምነት ወሲዱ ኣብዚ ናይ ኮቪድ ጉዳይ ነቲ ብሓፈሽኡ ከመይ ጌርና ኢና ብሓንሳእ ብይኣክልሲ ሓደ ውደባ እቲ ቀንዲ ስርዓት ምልጋስ ከም ኣብ ዘይንቡር ስለ ዘለና፣ ኣብ ደገ ስለ ዘለና፣ ብውሽጢ ከዓ እቲ ሞመንቱም ምሳና ብግስ ዝብል ስለ ዘይፀንሓና፣ ኣብ ክንዲ ብግስ ኢልካ ሓደ ግዜ 10,000፣ ዓሰርተ ገለ ሽሕ ጀኔቫ ውዒልናስ ምልስ ምስ በልና ገገዛና ኮፍ ኢልና፣ ንውዳበ ስለ ዘይነበረና። እዚ ግን ከምኡ መታን ምልስ ኢልና ገገዛና ከይንኸይድ ውዳበ ገይሩ። ስለዚ ክማላእ ዘለዎ ፋክተርስ ክሳብ ዝማላእ ውዳበ ገይሩ ነቲ ሞመንቱም ሓልዩ ነቲ ድሮ ሓይሉ ዘሎ እናሓየሎ። እቲ ቀንዲ ስራሕ እንታይ እዩ? ህዝቢ ካብቲ ስርዓት ናባኻ እምቢ ከም ዝብል ምግባር እያ እታ ስራሕ። ነዚኣ ኣብ ነፍሲ ወከፍ ሃገራት ከም ዕማም ወሲድናያ ኣለና። እዚ ህዝቢ ዝበዝሕ እንድሕሪ እምቢ ኢሉ፣ እዚ ስርዓት መዓልታቱ ቁፁር እዩ ክኸውን። እምበኣር ብደረጃ ኤውሮጳ እንታይ ሓንሳእ ጌጋ ከይጓነፍ ንፈርህ? ምስዞም ናይ ይኣክል ኣባላትን ገለን ክንዕልል እንከለና፣ ንኣብነት ኣብ ለንደን ምንቅስቃስ ናይ ይኣክል ኣሎ። ለንደን ምንቅስቃስ ናይ ይኣክል ናይ ሙሉእ ዩኬ ክንደይ ከተማታት ብሓንሳእ እንድሕር ሓደ ባይቶ ገይሩ፣ ለንደን ትድቅስ እሞ እቲ ባይቶ ገለ ነገር ክፈጥረላ ትፅበ። እዚ መታ ሕጂ እዚ በዛ ስእሊ ዝብላ ዘለኹ ብኡ መልክዕ ናይ ዓለም ገለ እንድሕር ከድካ ከዓ ነፍሲ ወከፍ መሪሕነት ምስ መረፀ ንኡ የረክቦ፣ ገለ ሚራክል ክገብር ይፅበዮ፣ ድሓር ንሱ ሱቕ ብል። እዚ ዴንጀር እዚ እቲ ሓደ ሳይድ እዩ። በቲ ሓደ ወገን ከዓ ኩሉ ተጠራኒፉ መሳልሉ ርክክባቱ ካብ ላዕሊ ንታሕትን ኣገባባቱ እናሓለወን ስርርዓት ውደባ ክህልዎን ከዓ እንደልዮን እንጠምዮን እዩ። ሕጂ ክልተ ዝኣፉ ብልሒ ናይ ሴፍ ኮይኑ ይረኣየና ንገሌና። How can we manage this? ኣብ ለንደን ኣብ ዩኬ ባይቶ ይሃሉ ኣይሃሉ፣ ለንደን ገዛእ ርእሱ ክኢሉ ኣብ ለንደን ዘለዉ ህዝቢ ከመይ ገይሩ እዩ ናብ ይኣክል ከም ዝዓስሉ ክገብር ዘለዎ? እዚ ሓደ ዕማም እዩ። ብዘይ ምንኣኣስን ምትሓትን ነቲ ናይ ሙሉእ ዩኬ ዝደልዮ ጥርናፈ ከዓ ብዘይ ምንፃግ፣ ከምኡ ኢሉ ከዓ ናይ ዓለም ጥርናፈ ብዘይ ምንፃግ፣ ግን ከዓ ነፍሲ ወከፍ ሃገር እቲ ንሳ ክትገብሮ ትኽእል ደረት ዘይብሉ ምዃኑ እናፈለጠት ትኸደሉ ኣገባብ ምድላይ ከዓ። ሕጂ ከየንውሓልኩም እቲ ናይ ይኣክል ሲምፕል መስል ግን ከዓ ብዙሕ ዓቕምን ብዙሕ ስራሕን ሒዙ ዘሎ እዩ። እግዚኣብሔር ሃቦም ኣብዘን ውድባት ዘለዉ ዘይኮኑስ ካብዘን ውድባት ወፃኢ እዚ ዘይብሎ ዓቕምታትን ደረጃ ትምህርትን ደረጃ ንቕሓትን ዘለዎም ስለ ዝመርሕዎ ዘለዉ፣ ካብዚ ንሕና ዝሓለፍናዮ ተመክሮ ዝያዳ ዝተማሃሩ ኮይኖም ይረኣዩኒ። ንደግፎም በቢዘለናዮ ዝብል መልእኽተይ ከሕልፍ እፈቱ። የቐንየለይ ከዓ። ኦኬ፣ ታንክ ዩ ኣቦና ጎይትኦም መብራህቱ። በዚ ኣጋጣሚ እቲ ናይ ሕቶን ናይ መልስን መደብ ዛዚምና ኣለና። ነቲ ዕድመ ገዛ ሕድሪ ጀጋኑና ኣኽቢርኩም፣ ሎሚ ሰንበት ወርሒ 6 14 ተጋገ። ታንክ ዩ። ደጊመ እውን ሕጂ ብሽመይ ብሽም ኣመሓደርቲ ገዛ ሕድሪ ጀጋኑና ብሽም ኩሎም ተኸታተልቲ እንዳመስገንኩ፣ ናይ መጨረሻ ናይ ህዝቢ ኤርትራ ዝቦት መልእኽቲ ንሎሚ ሓይሊ መንእሰይ፣ ሓይሊ መንእሰይ ክብረት ሃብካ። ታንክ ዩ። ክብረት ሃብካ፣ ዕድሜኻ ንወሓዮ። ዕዉት ቃልሲ ተካይድ ኣለኻ። ብጣዕሚ የቐንየለይ። ኣነ ካባኹም ንላዕሊ ፈሊጠ ኣይኮንኩን። ግን ከዓ ገለ ነገር ክብል ኣለኒ፣ ሓላፍነት ስለ ዝስምዓኒ። እሱ ከዓ ኣጆኹም ይከኣል እዩ፣ ንገብር ኣለና ክብል እንተዘይኮይኑ ሓድሽ ዘይትፈልጥዎ ነገር ዝበልኩ ኮይኑ ኣይስምዓንን እዩ። እንተደጋገምናዮ ነቲ ቁኑዕ ንቕድሚት ገጽካ I can see a light under the tunnel ምባል ግን ንባዕላ መንፈሳዊ ሓኖኽ እያ፣ ሓገዝ እያ። ስለዚ ምስናይ ፍልልያትና ናይ ግድን ኣይኮነን ኣነ ዝኣምነሉ ኩልኹም ክትኣምንሉ፣ ግን ከዓ ሕሰም ናይ ህዝቢ እናተራእየካ ብሰንኪ ምሳይ ዘይምስምማዕ ሱቕ ኢልካ ገዛኻ ክትሓድር ሕመቕ ሞት ናይ ሞት እዩ። ካብዚ ንላዕሊ ከብዝሓልኩም ኣይክእልን እየ። ኣብ ካልእ ኣጋጣሚ ክንራኸብ ተስፋ ገብር። ኣነ ብጣዕሚ ሕቡን እየ፣ ሕጉስ እየ በዚ ዘምሰናዮ። ዝኾነ ይኹን ጌጋ ገይረ እንድሕር ኮይነ ከዓ ይቕሬታ ሓትት። ጥዑም ምሸት። የቐንየለይ። ጥዑም ለይቲ ከዓ። ደጊመ ብሽመይን ብሽም ኣመሓደርቲ ሕድሪ ጀጋኑን ብሽም ኩሎም ኣሕዋትና ክከታተሉና ዘምሰዩ ሕጂ እውን ምስጋና የቕርብ። ኣቶ ጎይትኦም መብራህቱ፣ ኣብ ቀጻሊ ብዙሕ ኣልዒልናያ ሎሚ ንETDP፣ ኣይተሰከፍናን እውን ሓት ኣለኩም ኢልና ስለ ንኣምን፣ መራሕቲ EPDP ከዓ ሰምዑና ኣለዉ። ሰምዑና ስለ ዘለዉ ከዓ በዚ ኣጋጣሚ ኣብኡ ከለኹ ክቡር ዕድመ የቕርበሎም። መሪሕነት EPDP ኣብ ዝመፅእ ኣመሓደርቲ ጀጋኑና ርክብ ገይሮም ነዚ ሎሚ ዝጀመርኩሞ ክቕፅልዎ ብዝያዳ ምሕፅንታ የቕርበሎም። ታንኪዩ ኣቶ ጎይትኦም መብራህቱ። የቐንየልና እውን ክቡራት ሓተትቲ። ናይ ሎሚ ኣርእስቲ ዝያዳ ዓሙቕ ብሕቶታት ጌርኩም ዝሓገዝኩምና የቐንየልና። ናይ ርእይቶን ለበዋን ምኽርን መደብ ሕጂ ኣሎ። ሰብ 5 ደቂቕ ስጋብ 7 ደቂቕ ዕድል ክህበኩም እየ። ንጋሻና ክትብልዎ ትደልዩ ርእይቶ፣ ለበዋ፣ ምኽሪ፣ መድረኽ ንኣኹም። የቐንየለይ ደጊመ ኣቶ ጎይትኦም መብራህቱ። ኦኬ፣ ኣብ ሪጋ ዘለኹም ኣሕዋት፣ ኣብ ሪጋ ዘለኹም ክትዓብየኩም ስለ ትኽእል ወፂኹም ክትኣትዉ ኣለኩም። ኣይ ቲንክ መብዛሕትኡ ግዜ ቀይሕ ነዊሕ እንድሕር ትገብር እያ። ወፂኹም እተዉ ፈትንዋ፣ ወፂኹም ክትኣትዉ ኣለኩም።